ኢስትሮም ኣብ ጥቕኦም እንዳቐረበ ኣብ ዝመጻሉ ክልቲኦም ክስሕቑ ምስ ረኣየ ህርቃኑ ሸረኽረኽ ስለ ዝበለ ብጉያ ተሓንዲዱ ብምኻድ ኣዘንጊዑ ኣፍንጭኡ ብቦክስ ንክሃርሞ ኢዱ ብሓይሊ ምስ ሰደደ፣ ቅድሚ ኣብ ኣፍንጫ ሳሚ ምብጽሑ ኤደን ኣብ ቅድሚ ሳሚ ደው ብምባል ዋልታ ክትኮኖ ከላ፣ ሳሚ ድማ ሃንደበት ስለ ዝኾኖ ነብሱ ክከላኸል ድንን ስለ ዝበለ ደም ንደም ኮይና ክትሰጣሕ ግዜ ኣይወሰደትን። ነዚ ምስ ረኣዩ ክልቲኦም ብቕጽበት ናብ ኣበሉ። የግዳስ ሳሚ ብሓይሊ ንኤስሮም ስቕ ኣቢሉ ከባቢ ኣፍ ደገ ገዝኦም በጺሖም ስለ ዝነበሩን ሰፍሲፉ ማዕጾ ተማዊቱ ከፊቱ ንውሽጢ ገዛ ሒዝዋ ብምእታው ኣብ ሳሎን ኣደቂሱ ነቲ ዝፈስስ ዝነበረ ደም በቲ ጻዕዳ ማልያኡ እንዳደረዘ፣ ኣቲ ኤዱ ሓፍተይ በጃኺ ክትበራበሪ ፈትኒ እንዳበለ ሸበድበድ ኣብዝሐ። ደሓን ትእቶ ግና ከይደንጎየት ሃለዋታ ፈለጠት። የግዳስ ደም ብቐሊሉ ጠጠው ክብል ስለ ዘይከኣለ ዝገብሮ ጠፊእዎ ላዕልን ታሕትን በለ። ኤስሮም ደድሕሪኡ ስዒቡ ስለ ዝነበረ ግና ንዓ ሕክምና ክወስዶ እየ፣ መኪና ኣብ ደገ ኣላ እንዳበለ ወጠጥ ክብል ጀመረ። ጉዳይ ገዲፉ ክበኣስ ስለ ዘይመረጸ እምበር ሽዑ እንተ ዝጨፈላለቖ ኣይምጸልአን ነይሩ ሳሚ። ኣታ እንታይ ክትገብር ኣቲኻ ናብዚ ገዛ? በዓለይ ስለ ዘለኽዋ ሰላሕ ኢልካ ውጻእ። ምስኡ እንዳተዛረበ ካብ ጅብኡ ሶፍቲ ድሕሪ ምውጻእ ነቲ ደም ዝወጽእ ዝነበረ ክልተ ቀዳድ ኣፍንጫኣ ኣቢሱ ሰፍሲፉ ናብቲ ኣብ ቀረባ ገዛውቶም ዝርከብ ፋርማሲ ተበገሰ። ኣንታ ሓወይ ንዓባ ጓል ሰብ ከይትቀትል መኪና ከላስ እንዳበለ ኤስሮም እውን ደድሕሪኡ ካብ ምጉያይ ኣየወዓለን። የግዳስ ሳሚ ግዲ ከይገበረሉ በታ ብክልተ ኢዱ ሓቒፉ ዝጎየ ኣብቲ ፋርማሲ በጽሐ። ደሓኒት እውን ዘድሊ ቀዳማይ ረድኤት ሂቦም ኣረጋጊኦም ኣፋነዎም። ሳሚ ግና ገለ ከይትኮኖ ስለ ዝፈርሐ ንዝያዳ ምርግጋጽ ናብ ሕክምና ንኺድ እንተበላ እኳ ደሓን እየ ጥራሕ ኢላ ስለ ዝኣበየት ንገዝኣ እንዳተመለሱ ከለዉ ኤስሮም ኣክንዲ ዝኸይድ መመሊሱ ምስ ሳሚ ወጠጥ ስለ ዘብዝሐ ዝተወድኦ ሳሚ ከበኣሶ ክብል ግና በጃኻ ሳሚ ሓወይ እዚ ሓደ ጽሉል ኔው በሎ ምእንታይ ክትብል ስለ ዝበለቶ ካይፈተወ ገዲፍዎ ንገዝኦም ኣተወ። ኤደን እቲ ቁጽሪ ሓደ ጸላኢኣ ኤስሮም ምዃኑ እያ ትፈልጥ። ንሱ ኣይኳንዶ ክትንከፋ ንሓንቲ ካልኢት ትኹን ኣብ ቅድሚኣ ደው ክብል ክትዛረብ ድሌት የብላን። ቀዳማይ በደል ገና ከይሓወየ ከሎ ጨውዩ ካልኣይ በደል ምፍጻሙ ንሓዋሩ ዘይሃስስ በሰላ ዝኽሪ ኣብ ሓንጎላ ሰኒዱላ እዩ። ሳሚ ገጻ ንክትሕጸብ ምስ ሓገዛ ኣብ ሳሎን ኮፍ ምስ በሉ እቲ ተግባራ ዋላ እኳ ሓደገኛ እንተነበረ ግና ምእንቲ ክትከላኸለሉ ከምኡ ምግባራ ኣብ ልዕለይ ዘለዋ ብርቱዕ ፍቕሪ ስለ ዝበለ ሕጉስ ፈንጭሕ በለ። ታሕጓሱ ኣብ ገጹ ርኡይ ስለ ዝነበረ ኤደን ስለ ዘስተብሃለትሉ፣ ስምዓ ሳሚ፣ ብምንታይ ፈሸኽሸኽ ትብል ከም ዘለኻ ኣይሰሓትክዎን። ከም ሓወይ ክትጉድኣኒ ስለ ዘይደለኹ፣ ንስኻ ገለ ምስ ትኸውን ከም ዘይጥዕመኒ ስለ ዝፈለጥኩ እየ ከምኡ ገይረ እምበር ብካልእ ከይትሓስቦ ምስ በለቶ፣ ደሓን ንሱስ ንቀዳማይ ክፍሊ ተመሃራይ ከምኡ በልዮ እንዳበለ ምስ ነብሱ፣ ብሓቂ ኣነ ደኣ ከም ኣፍቃሪኺ ርኢኺ እንዲ መሲልኒ ምስ በላ እንዳሰሓቐ፣ ናይ ውሽጣ ስምዒት ኣጸቢቓ ስለ ዝትፈልጥ፣ ንይምሰል ግና ካብ ክሳድ ንላዕሊ፣ መን ኢሉካ ኣነ ከም ሓወይ ዝሓስበካ ፍቅሪ ዶ ገለ ኣይተልዕል ምስ በለቶ፣ እስከ ኤዱ ኣግሂድኪ ንገርኒ፣ የፍቅረካ እየ ንክትብልኒሲ እንታይ ክገብር ኣለኒ? ሎማዓንቲ ዝገበርክዮ ነገር መመሊሰ ከም ዝፈትወክን ከም ዘፍቅረክን እዩ ገይሩኒ ምስ በላ፣ ኣላ ሳሚ ሓወይ፣ ኣነ ንዓኻ ዝበቅዕ ሰብ ኣይኮንኩን ኢለ ደጊመ ደጋጊመ ነጊረካ ኣይትሰምዕን ዲኻ? ግዳ ኣፍንጫይ ቃንዛ ይገብረለይ ኣሎ። ኣታ ኢድ ኤስሮም ኮይኑ እምበር ኢድካ እንተ ዝኾንሲ ምስ ሞትኩ ነይረ ምስ በለቶ፣ ዘረባ እሞ ኣይተጠፋፍኢ፣ ምኽንያትኪ ንገርኒ በጃኺ ከይተጸለልኩ ከለኹ ምስ በላ፣ እዝስ ኣይገድፈንን ስለ ዝበለት፣ በቃ ሓደ ዓርኪ ነይሩኒ፣ ካብኡ ጠኒሰ ምስ ጠለበኒ፣ ኣብ ወርሒ ዘይመልእ ግዜ ኣስዲደዮ ሃዲመ ወጽየ። መሓዛይ ዶ ገለ ዝበልኩኻ ሓስየ እምበር ክሳዕ ሕጂ ናብ መሓዛይ እንተ ዝኸውን ደሃይ ከይረኸብኩ ስቕ ምስ በልኩ ይመስለካ? በጃኻ ድሕሪ ሕጂ ቁስለይ ከይተሓኮ የፍቅረኪ ዶ ገለ ኣይትበለኒ ምስ በለቶ፣ ገና ጥንሲ ኣስዲደዮ ክትብል ከላ ሰንቢዱ ኢዱ ኣምኣትዩ ኣፉ ሒዙ ፈዚዙ ተሪፉ ነበረ። ክንዲ ዝኾነ እውን ዋላ ሓደ ክምልስ ኣይተሰምዐን። እዚ እዩ ዛንታይ። ሓቀይ ኣሰንቢዱካ? ምስ ከምዚ ዓይነት ሰብ ፍቕሪ እንታይ ኣብሰልካ? ከይደ ከዕርፍ ርእሰይ ይዞረኒ ኣሎ እንዳበለት ገዲፋቶ ናብ መደቀሲኣ ኣበለት። ዝሰምዖ ዘረባ ሓሶት ክኾነሉ ብጣዕሚ ብሓገ ተመነየ። ንዓ ብስቕታ ኣፋንያ ምስ ነብሱ ዕላል ሓዘ። እንታይ ደኣ ክርእይዋ ከለዉ ከምኡ ዓይነት ሰብ ዘይትመስል? መዓስ መዓስ ከ ኣርኪባትሉ? ገና ሕንጫል ቆልዓ ዶ ኣይኮነትን? ኣበይ ፈሊጣቶ ተማሂራቶ ኸ ፍጥረት ዝኣክል ክትቀትል? ኣስዲ ኢልካ ዘረባ ኣሎ? ኣንታ ክንደይ ትጭክን እያ። ሃስያ ክትኮን ኣለዋ እምበር ክትሪኣ ከለኻ ከምኡ ዘይትመስል። ምዃን ሓቃውን ክትኮን ትኽእል እያ። ብዘይ ምኽንያት እንዳፈተወትኒ ክንሳ ካባይ ክትርሕቕ ኣይምስፈተነትን። ኣቱም ሰባት፣ ዓለም ክንደይ ነገር ድያ ጺራ ትኸይድ ዘላ? ሕጅስ ክድንግጸላ ድየ ክሓዝነላ ዋላስ እንታይ? ለካ ዝገበረት ገይራ መጺኣ ካብ ኩሉ ሰብ ተሓቢኣ ትነብር ዘላ። ምስ ከምዚአን ሰባት ህይወትካ ምውሓድ ትርጉም ዘለዎ ስለ ዘይኮነ ነብሰይ ክቐጽዕ ኣለኒ። ፍቕሪ ኣመኽንየ ምስ በሰላ ዘለዋ ሰብ ናበራ ምግባር ንቐጻሊ እንዳተቆዘምካ ምንባር እዩ። ስለዚ ፍቕሪ ዝበሃል ምስዛ ጓል የብለይን። ሓቂ እንዲ ንነብሱ ከእምን ዝከኣሎ ክጽዕር ምዃኑ ምስ ሕልንኡ ተረዳዲኡ በይነ ዕላል ካብኣ ክርሕቕ ኣለኒ ብዝብል ተሪር ቃል ዛዘሙ። ኤደን ሕጂ እውን ደጊማ ትሕሶ ምህላዋ ብጣዕሚ እኳ እንተሐዘና፣ የግዳስ ምእንቲ ረብሑ ስለ ዝኾነ ጽቡቕ ጌርኪ እንዳበለ ውሽጣ ሞራል ስለ ዝሃባ ክትረጋጋእ ተቓለሰት። ኮይኑ ግና ሓሶት ኣብ ርእሲ ሓሶት እንዳደራረበት ነዚ ምስኪን ሰብ እውን ከይተሓስዩ በንጻሩ ስለ ዝተሰከፈት ርግኣት ስኢና ተነኽኒኻ ክትበኪ ጀመረት። ኤስሮም ኤደን ህይወታ ዝኣክል ንሳሚ ክትከፍል ምድላያ ብጣዕሚ ልዕሊ ዓቐን ኣበሳጭዎ እዩ። ልዕሊ ፍጥነት ባቡር ተወንጭፉን ከይዱ ኣብ ባር ተዓቂቡ ነዚ ዊስኪ እንዳጨለጠ ይኣዘምዝም ነበረ። ሳሚ፣ ሳሚ፣ ነዛ ጓል እንታይ ጌርካላ? ምዃን ደሓን ንቁሩብ ግዜ እዩ ድሌትካ ኩን እምበር፣ ካብ ቀረባኻ ርሒቐ ናተይ ክገብራ እየ። እዚ ስቕ ኢልካ ኣይኮነን። ኣነ ብፍቕሪ እንዳተጸለልኩስ ምስ ካልእ ሕግብግብ ክትብል? ኣነ እኮ ብፍትወት ክረኽበኪ ስለ ዝደለኹ እምበር፣ ደጊመ ጨውየ ናይ ምውሳድ ዓቕሚ ስኢነ ኣይኮንኩን። እቲ ፕሮሰስ እንዶ ኣይስለጥካ ርእየኪ። ንዓኺ ካይወነንኩ ካብዚ ዓዲ ወፂእ ማለት ድማ ዘይሕሰም እዩ። ንሳ ምስ ተሓሰበ ቦክስ ምቕባላ ኣብ ቅድሚኡ እንዳተገተረ ስለ ዘበሳጨዎም፣ ነታ ምልእቲ ጥርሙዝ ዊስኪ ጣም ጣም ምባሉ ቀጸለ። ደቂ ገዝኡ ንሳሚ ጉዳይ ናይ ሳሚ ኤደን ከየተሓሳሰቦም ኣይተረፈን። እንታይ ኮይኖም እንዳበሉ ነንሕዶም ትሒም ትሒም ይብሉ ነበሩ። እቲ ምንታይሲ ሳሚ ክዛረባ ይኹን ሰላም ክብላ ስለ ዘይረኣዩ። ኤደን ብወገና ከም ቀደማ ክኾነላ ድሌታ እኳ እንተኾነ፣ ክሳብ ዝቐብጸኒ እንተኮረዩን ጸገም የብሉን ኢላ ስቕ ክትብል ንሳ እውን ዝመረጸት። ስቕታኦም ግና ነቲ ገዛ ክብደት ፈጢሩሉ እዩ። እንታይ ረኺቦም እንዳበሉን ምምርማሮም ቀጺሎም የግዳስ ጥብ ትብል መልሲ ኣይረኸቡን። ምስ መረሮም ግና ሓደ ካብ ወዲ ገዝኦም ተኣኪቦም እንዳተደረሩ ከሎም፣ ስማዕ ሳሚ ዋላ ኤደን ስምዒ፣ እዘን ሰለስተ መዓልታት እንታይ ኮንኩም ኣለኹም? ቀሲና ኮነ እዚ መግቢ ክንበልዕ ኣይከኣልናን። ተባኢስኩም? ወረ እንታይ ጸገምኩም? ምስ በለ መን ክምልሰሉ? እዚ ኩሉ ሰው ደኣ ስቕ ኢሎም ይሕኝኹ ነበሩ። ነዚ ምስ ረኣየ፣ ስምዒ ኤደን፣ ንሳሚ ዘኩሪ ነገር ጌርኪ ዲኺ? ሳሚ ከምዚ ኢሉ ክንፋሕ ርእየ ኣይፈልጥን ምስ በላ፣ ኣነ ደኣ እንታይ ከኮርዮ? ንስኹም ብልዑ ጸጊበ ብምባል ብድድ ኢላ ገና ከብዳ ከይመልአ ገዲፋቶም ከደት። ሳሚኸ እንታይ መልስኻ ምስ በለ፣ ዘይትምሕረና ምባል ንሱን መኣዲ ገዲፉ ተስአ። እዞም ሰባት ደኣ ዘይጠዓዩ፣ ንስኹም ከ ገለ ዘስተብሃልኩምሉ ወይ ዝሰማዕኩሞ ኣሎ? ምስ በለ ነቶም ዝተረፉ ደቂ ገዝኡ ከም ዝፋቐሩ ጥራሕ ኢና ኣስተብሂልና ምስ በሉ ኩሎም ብሰሓቕ ከርተም በሉ። ሳሚ ዋላ እኳ ካብ ክሳድ ንላዕሊ ኤደን ምሳይ ትኸይድ ጓል ኣይኮነትን ይብል እንተነበረ፣ ብውሽጡ ግና ብፍቕሪ ይቃጸል ነበረ። ክንዲ ዝኾነ እውን ብኸምዚ እንተቐጺሉ ከም ባላንቺና ተነፊሑ ተነፊሑ ቅድሚ ምትኳሱ ነዚ ነገር ከስተንፍሰሉ ዝኽእል ሃሰስ እንዳበለ ከሎ ሓደ ነገር ኣብ ኣእምሮኡ ተቐልቀለ። ምእንቲ ንኤደን ክተረስኦ ካልእ ጓል ምሓዝ፣ ምእንቲ ርእሱ እውን ሓንቲ ይፈትወካ እየ ትብሎ ጓል ስለ ዘላ መህደሚ ክጥቀመላ ምስ ነብሱ ስለ ዝተረዳድአ ቴሌፎን ኣውጺኡ ናብኣ ምስ ደወለ ሄሎ ዝብል ድምጺ ሊድያ ብታሕጓስ ተቐበሎ። ብኣካል ክራኸባ ከም ዝደሊ ሓቢሩ ቆጺሩ ምስ ተፋነዋ ኣብቲ ዕሙር ሰብ ዝነበሮ ሆቴል ዋላ ሓደ ከይገደሻ ብታሕጓስ ነጢራ ነጢራ ክምስምስ እንዳበለት ኮፍ በለት።